ዝተኸበረ ሰላምታና ይብፅሕኩም ክቡራት ሰማዕትና ሎማዓንቲ ዝበልናዮም ሓፀርትን እዋናውን ዜናታት ሒዝና መፂና ኣለና። ክሳብ መወዳእታ ተኸታተሉና ኢኹም። አንቶኒዮ ጉተሬዝ ብዛዕባ ውጥረት ኢትዮ ኤርትራ ንምምሃር ናብ አዲስ ኣበባ ክመፁ እዮም ተባሂሉ። ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝ ኣብዚ ሰሙን እዚ ኣብ አዲስ ኣበባ ዑደት ከም ዝገብሩ ተፈሊጡ ኣሎ። ጉተሬዝ ኣብ ዑደቶም ኣብ ዋዕላ ሕብረት ኣፍሪካ ከም ዝሳተፉ ተገለጸ ኮይኑ ጎኒ ንጎኒ ድማ ምስ ዝተፈላለዩ መራሕቲ ሃገራት ኣፍሪካ ክመያየጡ እዮም ተባሂሉ ኣሎ። ኣብዚ ዑደት እዚ ምስ መራሕቲ ኢትዮጵያ ከም ዝዛተዩ ዝተገለጸ ኮይኑ ብቐንዱ ድማ ብዛዕባ እቲ ተጋዲዱ ዘሎ ውጥረት ኢትዮጵያን ኤርትራን ክመያየጡ ምዃኖም ተገሊጹ ኣሎ። ከም ዝፍለጥ መንግስቲ ኢትዮጵያ ኤርትራ ኣብ ልዕሊ ኢትዮጵያ ትፍጽሞላ ብዛዕባ ዝበሎ ዘይሕጋዊ ተግባራት ብመንገዲ ሚኒስተር ወፃኢ ጉዳያት ገይሩ ክልተ ግዜ ወግዓዊ ጥራዕን ወይ ከዓ ደብዳበ ናብ ሕቡራት ሃገራት ኣእትዮ እዩ። ይኹን እምበር እቲ ውድብ ወይ ከዓ ሕቡራት ሃገራት ነቲ ብወገን ኢትዮጵያ ዝቐረበሉ ክልተ ደብዳቤታት ክሳብ ሕጂ ምላሽ ኣይሃበሉን። ሱዳን ኣብ ሰብኣዊ ቅልውላው ኣብ ዘለትሉ እዋን ምስ ፓኪስታን ናይ 1.5 ቢልዮን ዶላር ስምምዕ ዕፅዋር ንምፍራም ትንቀሳቐስ ከም ዘላ ተሓቢሩ። ወታደራዊ ሰመዚ ሱዳን ሰብኣዊ ቅልውላውን ዓለም ለኻዊ ስጋኣትን ኣብ ዝዛየደሉ እዋን ምስ ፓኪስታን ናይ 1.5 ቢልዮን ዶላር ስምምዕ ዕፅዋር ንምፍጻም ተወፋይነቶም መረጋጊጾም ኣለዎ ክብል ቢዝነስ ኢንሳይደር ኣፍሪካ ጸብጺቡ ኣሎ። እዚ ዝቐረበ ስምምዕ ብቐንዱ ንቐለልቲ ናይ ውግእ ነፈርቲ ሰብኣልቦ ነፈርትን ስርዓት ምክልኻል ኣየርን ዘመልክት እዩ። እቲ ስምምዕ ዕጡቕ ሓይሊ ሱዳን ኣብቲ አንጻር ሓይሊ ህፁፅ ውሃቢ ምላሽ ወይ ከዓ RSF ዘካየድ ዘሎ ኮይናት ናይ ኣየር ፀብለልታ ንምድልዳል ዝዓለመ ምዃኑ ተሓቢሩ ዘሎ። እቶም ዝዝተየሎም ዘሎ ኣፅዋር ከራኩሮም 8 ቀለልቲ መጥቃዕትን ልምምድ ነፈርትን ልዕሊ 200 ሰብ ኣልቦ ነፈርቲ ምዕቡል ስርዓተ ምክልኻል ኣየርን ይርከብዎም። እቲ ስምምዕ እንተደኣ ተፈጻምነት ረኺቡ ኣብ ዝሓለፈ ዓመታት ሱዳን ዕድጊት ኣፅዋር ካብ ዝፈጸመቶም ስምምዓት እቲ ዝዓበየ ክኸውን እዩ። ድሕሪ እታ ሚያዝያ 2015 ዝጀመረ ኩናት ሕድሕድ ካርቶም ዓውደ ውግእ ዳግማይ ንምቁፅጻር ትገብሮ ዘላ ጻዕሪ ዘመላኽት ምዃኑ ተገሊጹ። እቲ ኩናት ሓደ ካብቶም ዝኸፉ ሰብኣዊ ቅልውላዋት ዓለም ኮይኑ ከም ዘሎ ሕቡራት ሃገራትን ትካላት ረድኤትን ይሕብሩ። ኣብ ቀረባ እዋን ዝወፁ ጸብጻባት ከም ዘመላኽትዎ ኣብ ዞባ ዓባይ ኩርዶፋን ዝካየድ ዘሎ መጥቃዕቲ ሰብ ኣልቦ ነፈርቲ ሰላማውያን ሰባት ይቐትል ከም ዘሎን ኣብ ልዕሊ ሰራሕተኛታት ረድኤት ዝፍጸም መጥቃዕቲ ድማ ነተሰቃቂ ኩነታት ከም ዘጋደዶን ይሕብሩ ክብል ቢዝነስ ኢንሳይደር ኣፍሪካ ጸብጺቡ ይርከብ። ወለዲ ኣብ ልዕሊ ወዲ 3 ዓመት ህፃን ወዶም ኮነ ኢሎም ቅትለት ፈጺሞም። ኣብ ኣውስትርያ ኣብ ልዕሊ ወዲ 3 ዓመት ህፃን ወዶም ቅትለት ዝፈጸሙ ወለዲ ናይ ዘለኣለም ማእሰርቲ ተፈሪድዎም። ኣብ ከተማ ኤንስቡርግ ኣውስትርያ ብገዛ ወዶም ነዋርሕ ብጥሜትን ስቃይን ንሞት ዘብፅሑ ወለዲ ብቤት ፍርዲ ናይ ዘለኣለም ማእሰርቲ ከም ዝተፈረዶም ተገሊጹ። እዚ ንመላእ ዓለም ዘሰንበደ ፍጻመ ኣብ ልዕሊ ህፃናት ክበፅሕ ዝኽእል ዝለዓለ ናይ ጭካነ ጫፍ ተባሂሉ ተመዝጊቡ ይርከብ። እቲ ህፃን ኣብ ግንቦት 2014 ክመውት እንከሎ ክብደቱ 4 ኪሎግራም ጥራሕ ኮይኑ ተረኺቡ ነይሩ። እዚ ክብደት እዚ ንሓደ ወዲ 3 ዓመት ህፃን ክህልዎ ካብ ዝግባእ ክብደት ኣዝዩ ዝውሓደ ኮይኑ ምስ ሓደ ሓድሽ ዝተወለደ ህፃን ዝመጣጠን ኮይኑ ተረኺቡ። ኣብቲ መስርሕ ፍርዲ ቃላት ዝሃበት ናይ ፎረንሲክ ኢላ እቲ ህፃን ቆርበትን ዓጽም ጥራይ ኮይኑ ገጹ ከም ናይ ሽማግለ ተቐይሩ እዩ ነይሩ ክትብል ብንብዓት ገሊጻቶ። እቶም ወለዲ ነቲ ህፃን ኣብ ጸልማት ክፍሊ ብምዕፃው ብምእሳርን ብምውቃዕን ከምኡውን መሰረታዊ ምግብን ማይን ብምኽልካል ንኣዋርሕ ዘስካሕክሕ ስቃይ ከም ዘረኣይዎ ተረጋጊጹ። ንህዝቢ ብዝያዳ ዘቆጣ ሓበሬታ ድማ እቶም ወለዲ እቲ ህፃን እናተሰቃይ ከሎ ብሞባይሎም ስእሊ እናለዓሉ ኣብ መንጎኦም ብቻት እናተለኣኹ ይላገጹን ይስሕቁን ከም ዝነበሩ ዓቃቢ ሕጊ ዘቕረቦ መርትዖ የርኢ። ቤት ፍርዲ ነቲ ተግባር ቅትለት ጥራሕ ዘይኮነስ ንኣዋርሒ ዝቐጸለ ብሕልና ሰብ ንምግላጽ ዘስካሕክሕ ግፍዓዊ ፍጻመ ክብል ኮኒንዎ። ብመሰረት እዚ ክልቲኦም ወለዲ ናይ ዘለኣለም ማእሰርቲ ተፈሪድዎም ኣሎ። እታ ኣደ ብሰንኪ ዘለዋ ናይ ኣእምሮ ኩነታት ኣብ ናይ ኣእምሮ ሕሙማን ገበነኛታት መእከቢ ቦታ ክትእሰር ተወሲኑ። እቶም ሰብ ሓዳር ካልኦት 3 ዋልድ ውላዳት ከም ዘለዎም ዝተፈለጠ እንትኸውን እዚ ዜና እዚ ግን ኣብ መላእ ዓለም ሃያል ቁጥዕን ሓዘን ፈጢሩ ይርከብ። ካብ ውድብ ዲሞክራስያዊ ስምረት ትግራይ ዝተዋሃበ ሓበሬታ። ውድብ ዲሞክራስያዊ ስምረት ትግራይ ኣብ ህዝብና ኣጋጢምና ዘሎ ዝተሓላለኸ ጸገም ዝፍታሕ ብሰላማውን ዲሞክራስያውን ንኹሉ ደቂ ብሔር ማእኸል ዝገበረ ቃልስን ልዝብን ከም ዝኾነ ብጽኑዕ ይኣምን። ነዚ ንምትግባር እውን ኣብ ሰላማዊ ፖለቲካዊ ቃልሲ ይርከብ። እንተኾነ ምስ እዋናዊ ኩነታት ተተሓሒዙ ብገለ ኣባላትን ኣመራርሓን ውድብና ኣብ ማሕበራዊ ሚድያ ዝውፅዑ ጽሑፋት ይኹኑ ሓሳባት ንውልቀ ጸሓፍቶም ወይ ተዛረብቶም እምበር ንውድብና ዘይውክሉ ምዃኖም ንመላእ ህዝብና ክነፍልጥ ንፈቱ ይብል።
ውድብና ዝምልከት ቅዋምን መግለጽን በስሩዕ ናይ ውድብና ድሕረ ገጽን ብስርዓት ሚድያታትን ዝግለጽ ምዃኑን ትሕበር ኩሎም ወገናት ካብ ሓርፋፍ ፖለቲካዊ ጎስጓስ ተቐጢቦም ንህዝቢ ትግራይ ናብ ንቡር ናብርኡ ዝምለሰሉ ርግኣት ዝሰፍነሉ ሰላም ዝሰብከሉን ዳግሚ ህንፀት ሕውየት ኣብ ዝሰላሰለሉ ጎስጓሳት ክዓስሉን ጡጡሕ ባይታ ክፈጥሩን ንጽውዕ ይበል። ሰላም ንህዝቢ ትግራይ ቤት ጽሕፈት ውድብ ዲሞክራስያዊ ስምረት ትግራይ ክብሉ መግለፂ ኣውፅኦም ይርከቡ። ኣብዚ ሕጂ እዋን ኣብ ክልል ኣምሓራ መንጎ ሓይልታት ኣምሓራን ሓይልታት ምክልኻል መንግስትን ዘሎ ጎንፃ ብዝወርሒ ብዓብዩ ተጠናኺሩ ኣሎ። ብፍላይ ሓይልታት ምክልኻል ካብ ዝተፈላለዩ ግዛእታት ኣምሓራ ምስሓውን ናብ ድባት ክልል ትግራይ ምፋሮም ስዒቡ ሓይልታት ፋኖ ነዚ ናይ ሓይሊ ክፍተት ብምጥቃም ወረዳታትን ዞባ ከተማታትን ብምቁፅፃሮም ሓደሽቲ ጎንፅታት ከም ዝተለዓለ እናተገለጸ ይርከብ። ንደብረ ታቦር ፋኖ ከም ዝተቆፃፀራ እንተገለጽ ኣብ ባህር ዳር ግን ክሳብ ሕጂ ከቢድ ውግእ ይካየድ ከም ዘሎን ዛጊድ እኳ ጀነራል ሞሲሳ ተባሃለ ነቲ ውግእ ዝመርሕ ዝነበረ ጀነራል ተማሪኹ ከም ዘሎን እንትግለጽ ሓይልታት ምክልኻል ተወሳኺ ሓይሊ ናብቲ ከባብታት ይልኽ ከም ዘለውን ተገሊጹ ይርከብ። ብኻልእ ወገን ኣብ መንጎ ትግራይን ሓይልታት ምክልኻልን ዘሎ ጎንፂ ኣብ ከባቢ ዶብ ብግልፂ ይርአ ከም ዘሎን ኣብዚ ሰሙን እዚ ኣብ ኣዲስ ኣበባ ዝካየድ ዋዕላ ሕብረት ኣፍሪካ ምስ ተዛዘመ ኣብ ክልል ትግራይ ሓደሽትን ትርጉም ዘለዎን ፍጻመታት ክህልው ከም ዝኽእሉ ብሰፊሑ ይእመን። ኣብዚ ብቕልጡፍ ዝቕየር ዘሎ ኩነታት ድሕነት ንጹሃት ዜጋታት ድማ ስቅፍታ ኮይኑ ኣሎ። ኣብ ማእኸላይ ምብራቕ ተዛዓበየ ወታደራዊ ማዓስከር ኣሜሪካ ዝኾነን ኣብ ቀጠር ኣልኡደይድ ዝርከበን ሰራዊት ኣሜሪካ ንድልውነት ዝኸውን ፓትሪዮት ሚሳይላት ኣብ ከበድቲ ናይ ጽዕነት መኻይን ከም ዘቐመጦም ትንታነ ምስሊ ሳተላይት ይሕብር። እዚ ስጉምቲ ዝውሰድ ዘሎ ካብ ወርሒ ጥሪ ጀሚራ መንጎ ኣሜሪካን ኢራን ዘሎ ወጥሪ እናወሰኸ ኣብ ዝኸደሉ ዘሎ እዋን እዩ። ቅድሚ ሕጂ እቶም ሚሳይላት ኣብ ጽኑዕ ወይ ከዓ ክፋል ጽኑዕ መወንጨፍ ቦታታት ዝቕመጡ እኳ እንተነበሩ ሕጂ ግን ኣብ M983 ዝበሃላ ከበድቲ ቴክኒካዊ ተሽከርከርቲ ከም ዝተሰቐለ ተንታኒ ምስሊ ኮንቴስት ግራውንድ ዊልያም ጉድሂን ገሊጹ። እቶም ሚሳይላት ኣብ መኪና ምትካል ንምጥቃዕ ወይ ካብ ኢራን ክመጽእ ዝኽእል መጥቃዕቲ ንምክልኻልን ብቕልጡፍ ናብ ዝድለው ቦታ ክጉዕዙ የኽእሎምን ጸላይ እቶም ሚሳይላት ኣበይ ከም ዘለዉ ኣለልዩ መጥቃዕቲ ከይፍጽምን ብቕልጡፍ ቦታ ንምቕያርን የኽእሎም ድማ ተባሂሉ ኣሎ። ብመሰረት እቲ ተንታኒ ካብ መጀመርያ ወርሒ ለካቲት ጀሚሩ ብሳተላይት ዝተሰኣሉ ስእልታት ቁፅሪ ናይተን መላእ ማእኸላይ ምብራቕ ዝተዋፈራ ነፈርቲ ውግእን ካልኦት ወታደራዊ ናውትን ኣሜሪካ ምስ ወርሒ ጥሪ ክነጻጸር እንከሎ ርኡይ ወሳኺ ከም ዝረኣየ ይሕብር። እቶም ሚሳይላት ገና ኣብተን ተሽከርከርቲ ምህላዎም ርግፀኛታት እኳ እንተዘይኮነ እቲ ለውጢ ግን ኣብቲ ዞባ ዝለዓለ ጸጥታዊ ስጋኣት ከም ዘሎ ዘመላኽት እዩ። ሚኒስትር ምክልኻል ኣሜሪካ ወይ ከዓ ፔንታጎን ግን ኣብዚ ጉዳይ ዛጊት ዝሃቦ ርእይቶ የለን። ዓለማዊ ትካል ንኤርትራ ብብልሽውና ምስ ቀዳሞት ሃገራት ሰሪዕዋ። ኣብ መላእ ዓለም ኣብ መንግስታዊ ኣገልግሎታት ዝፍጸም ብልሽውና ዓመታዊ ዝከታተል ትራንስፓረንሲ ኢንተርናሽናል ናይ 2015 ደረጃ ብልሽውና ዕላዊ ገይረሉ። እቲ ጸብጻብ 182 ሃገራት ዝሰርዐ ኸውን ከሎ ንኤርትራ ካብተን ኣዝየን ብብልሽውና ተጠቃዕ ቀዳሞት ሃገራት ሰሪዕዋ ይርከብ። ኢትዮጵያ ምስ ጎረባብቲ ሃገራት ብምንጻር ኣብ ዝሓሸ ቦታ ተቐሚጣ ትርከብ። ብመሰረት ዓመታዊ መዐቀና ራያ ብልሽውና ትራንስፓረንሲ ኢንተርናሽናል ኢትዮጵያ ካብ 182 ሃገራት ኣብ መበል 96 ደረጃ ትርከብ። ኢትዮጵያ ኣብ 2015 ናብ ዝተኣከበ መዐቀና ራያ ብልሽውና 38 ነጥቢ ካብ 100 ብምምዝጋብ ካብቲ ዓለማዊ ማእኸላይ ውፅኢት 42 ካብ 100 ዝወረደት ኮይና ተረኺባ። ኤርትራ 13 ካብ 100 ብምርካብ ካብተን ብብልሽውና ኣብ ዝኸፈ ደረጃ ዝርከቡ ሃገራት ሓንቲ ኮይና ኬንያ 30 ካብ 100 ሱዳን ድማ 14 ካብ 100 ብምምዝጋብ ዳርጋ ኣብ ተመሳሳሊ ደረጃ ይርከባ። ካልኦት ሃገራት ዞባ ዝኾና ሶማልያን ደቡብ ሱዳንን 9 ካብ 100 ነጥቢ ብምምዝጋብ ካብ 182 ሃገራት ኣብ መወዳእታ ተሰሪዐን ይርከባ። ማእኸላይ ነጥቢ ሃገራት ትሕተ ሰሃራ ኣፍሪካ 32 ካብ 100 ኮይኑ ናይዘን ሃገራት ቀርኒ ኣፍሪካ ነጥቢ ኣዝዩ ዝወረደ ደረጃ ኮይኑ ተመዝጊቡ ይርከብ። እዚ ትራንስፓረንሲ ኢንተርናሽናል ዝተባሃለ ትካል ዓመታዊ ብልሽውና ሃገራት ንምዕቃን 4 መስራሓት ከም ዘካይድ ይግለጽ። ምምራጽ ምንጭ ሓበሬታ፣ ነቲ ምንጭ ሓበሬታ ዳግማይ ምሕሓይ፣ ነቲ ዝተዓቀነ ሓበሬታ ምቅማር፣ ነቲ ዘይርጉ ሓበሬታ ወይ ሃጓፋት ምግላጽ የጠቓልል። ኣብዚ ሕጂ እዋን ኣብ ሱዳን ክልተ ሓደሽቲ ምዕባለታት ተራእዮም ይርከቡ። ቀዳማይ ዘመናዊ መከላኸሊ ኣየር ወይ ከዓ ኤር ዲፌንስ ሲስተም ናይ RSF ብሓይሊ ኣየር ሱዳን ከም ዝተደምሰሰ ሰራዊት ሱዳን ትማል ማሸው ዘውፅኦ መግለፂ ኣፍሊጡ ኣሎ። ካልኣይ ሰራዊት ሱዳን ብዝወስዶ ዘሎ መጥቃዕቲ ኣብ ክልል ኩርዶፋን እትርከብ ስትራቴጂካዊ ከተማ ፓራ
ኣብ ቁፅጥር ከም ዘእተው ኣፍሊጡ ይርከብ። ክቡራት ሰማዕትና ንሎማዓንቲ ዝበልናዮም ሓፀርትን እዋናውን ዜናታት እዚኦም ይመስሉ ነይሮም። ኣብ ቀጻሊ ብካልኦት ሓደሽቲ ዜናታት ክሳብ ንራኸብ ሰሰናይ ንዓኹም።